ሰላም እንጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ደጋጊምክን ጾታዊ ርክብ እንተፈፂምክን ናይ ብልዕቲ ምስፋሕ የጋጥመክን ዶ ይኸውን ዝብል ሕቶ መልሲ ክንህበሉ ኢና። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ እዋን ጾታዊ ርክብ ናይ ደቂ ኣንስትዮ ብልዕቲ ቴምፖራሪሊ ወይ ድማ ንግዚኡ ይምጠጥ ወይ ድማ ይሰፍሕ እዩ። ጾታዊ ርክብ ምስ ወዳእኹም ድማ ቀስ እንዳበለ ናብ ቦትኡ ይምለስ እዩ። ፐርማነንትሊ ወይ ድማ ኩሉ ሻዕ ግና ተመጢጡ ወይ ድማ ሰፊሑ ኣይቐርን። ነዚ እዩ ድማ ጾታዊ ርክብ ንናይ ብልዕቲ ምስፋሕ ምኽንያት ኣይኮነን ንብሎ። ሓደ ሰባት ከም ልምዲ ብዙሕ ጾታዊ ርክብ ዝፈጸመት እንተኾይና ብልዕታ ይሰፍሕ እዩ ዝብል ዝተጋገየ ኣረኣያ ዘለዎም ሰባት ኣለዉ። እዚ ኣረኣያ እዚ ትክክለኛ ኣይኮነን። ዝተጋገየ ኣረዳድኣ እዩ። ሳይንስ ነዚ ዝተጋገየ ኣረዳድኣ ኣይቕበሎን። ኣብዚ ክለዓል ዝኽእል ሕቶ ኣሎ። ድንግል ዝነበረት ጓል ኣንስተይቲ ድሕሪ ጾታዊ ርክብ ለውጢ ኣይህልዋን ማለት ድዩ ዝብል ሕቶ ክህልው ይኽእል እዩ። ናይ ማህፀን ሕክምና በዓልቲ ሙያ ዝኾነት ዶክተር ሚሸል ሜይዝ ንውመንስ ሄልዝ ብዝሃበቶ መግለፂ ኣፈላላይ ይህልዎ እዩ። ድንግል ዝነበረት ጓል ኣንስተይቲ ድንግልናኣ ኣብ ትስእነሉ ግዜ ሃይመን ይውገድ እዩ። ኣብ ኩለን ደቂ ኣንስትዮ ዋላ እንተዘይኮነ እውን ናይ ደም ምፍሳስ እውን የጋጥም እዩ። ሃይመን ብምውጋዱ ቀዲሙ ካብ ዝነበሮ ናይ ብልዕቲ ስፍሓት ምውሳኹ ዘይቐር እዩ። ካብዚ ብተወሳኺ ድማ ሓንቲ ጓል ኣንስተይቲ ምስ ዝተፈላለዩ ሳይዝ መትሎ ጾታዊ ርክብ ኣብ ትፍጽመሉ ግዜ ብልዕታ ነቲ ናይ መትሎ ሳይዝ ንምጽዋር ይምጠጥ ወይ ድማ ይሰፍሕ እዩ። ጾታዊ ርክብ ፈጺሞም ምስ ወድኡ ድማ ናይ ብልዕታ ስፍሓት ናብ ዝነበሮ ይምለስ እዩ። ጸሓፋይ ሚካኤል ካልስማን ብኣብነት ዝገለጾ ነገር ክንርኢ እንተለና ንኣፍኩም ሒዝኩም እስካብ እዝንኹም ዘርግሕዎ ካብኡ ስደድዎ እሞ ኣፍኩም ሰፊሑ ዶ ለውጢ ኸ ኣርኢዶ ምንም ለውጢ የብሉን። ስለዚ ኣብ ብልዕቲ እውን ተመሳሳሊ ለውጢ እዩ ዘሎ። ንግዚኡ እምበር ቀዋሚ ምስፋሕ ኣይፍጠርን። ስለዚ ምስ ዝተፈላለዩ ደቂ ተባዕትዮ ጾታዊ ርክብ ኣብዚሕኽን እንተፈጸምክን እውን ብልዕትኽን ይሰፍሕ እዩ ዝብል ኣረኣያ ዝተጋገየ ከም ዝኾነ ክትፈልጥ ኣለክን። እዚ ኣረኣያ ካበይ ዝመፀ እዩ ዝብል ሓሳብ ክንርኢ እንተለና ድማ ቅድሚ ብዙሓት ዓመታት ማለት እዩ ደቂ ኣንስትዮ ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ንኽፈርሓን ንኻፍራን ተባሂሉ ዝተገበረ ነገር እዩ። እዚ ድማ ኣባና ዝተጋገየ ኣረዳድኣ ንክህልወና ዝገበረ እዩ። ኮይኑ ግና ነዚ ሰሚዕኽን ምስ ብዙሓት ደቂ ተባዕትዮ ጾታዊ ርክብ ፈጽማ ማለተይ ኣይኮነን። ብበዝሒ ጾታዊ ርክብ ምፍጻም ኣብ ናይ ብልዕትኽን ስፍሓት ዘምጽኦ ሳዕቤን ከምዘየለ ንምሕባር ዝኣክል እዩ። ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ንኤችኣይቪ ኤድስን ንኻልኦት ብጾታዊ ርክብ ዝመሓላለፉ ሕማማት ከቃልዐክን ዝኽእል እዩ ወይ ድማ ተቓላዕነትክን ክውስኽ ዝኽእል እዩ። ጾታዊ ርክብ ክትፍጽማ ዘለክን እንተተኻኢሉ ግድን ምስ ኣፍቃሪኺ ወይ ድማ በዓል ገዛኺ ክኸውን ኣለዎ። እንተዘይኮይኑ ግና መከላኸሊ ኮንዶም ተጠቒምክን ጾታዊ ርክብ እንተትፍጽማ ዝበለጸ ተመራጽነት ኣለዎ። ብሃይማኖት እውን እንተሪእናዮ ሓጢያት እዩ። ኣብ ናይ ፍቕሪ ህይወትክን እውን ናይ ስነኣምራዊ ጸቕጢ ከሕድረልክን ዝኽእል ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ጌጋ ከም ዝኾነ ብምፍላጥ ምስ ብዙሓት ደቂ ተባዕትዮ ጾታዊ ርክብ ክትፍጽማ የብልክንን። ነቲ ሓደ ወዲ ምስቲ ካሊእ እንዳወዳደርክን ናይ ተሓጓስን ናይ ዕግበትን መዐቀኒኽን ንኽተሓዋወሰክን ብምግባር ናብ ናይ ፍቕርን ናብ ናይ ሓዳር ህይወትን ምስኣተኽን ፍቕሪ ዘይብሉ ዕግበት ዘይብሉ ናብራ ንኽትነብራ ክገብረክን ዝኽእል እውን እዩ። ስለዝኾነ ምስ ብዙሓት ደቂ ተባዕትዮ ጾታዊ ርክብ ምፍጻም ትኽክለኛ ኣይኮነን። ብልዕቲ ደቂ ኣንስትዮ ብጾታዊ ርክብ ዘይሰፍሕ እንተኾይኑ ብምንታይ ደኣ ክሰፍሕ ይኽእል ኢልኩም ክትሓቱ ትኽእል ኢኹም። ንብልዕትኽን ከስፍሕ ዝኽእል እቲ ቀዳማይ ዕድመ እዩ። እቲ ካልኣይ ድማ ምውላድ እዩ። እንታይ ጌርና ደኣ ንዝሰፍሐ ብልዕትና ክነጽብቦ ንኽእል ክትብላ ትኽእል ኣይኽን። ነዚ ድማ ብኻሊእ መደብ ክሰርሐልክን እንተደሊኽን ኣብ ኮሜንት ሴክሽን ኦኬ ኢልክን ኮሜንት ጽሓፋ።
በዚ ምኽንያት ማለት እውን ምስ ብዙሓት ደቂ ተባዕትዮ ጾታዊ ርክብ ስለ ዝፈጸምኩ ብልዕተይ ሰፊሑ ይኸውን እዩ። ሕዚ ሒዘዮ ዘለኹ ኣፍቃርየ ድማ ገዲፉኒ ክኸይድ እዩ ኢልክን ክትሸቐላ የብልክንን። ምኽንያቱ እንታይ እዩ? ብልዕቲ ብበዝሒ ጾታዊ ርክብ ክሰፍሕ ስለ ዘይኽእል እዩ። ብምውላድን ብዕድመን እምበር ብጾታዊ ርክብ ከም ዘይሰፍሕ ክትፈልጥ ኣለክን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ኣብ ኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።